السلام عليكم ورحمة الله وبركاته. الوحدة الرابعة، تدريبات على السكون. ሎሚ ብዛዕባ ናይ ስኩን፣ ቅድሚ ሕጂ ፈትሓ፣ ደማ ገለ ወሲድና፣ ሕጂ ናይ ስኩን። تمرين على السكون. تمرين على السكون ክንጅምር ኢና ሕጂ። ከምታ ናይ ቅድሚ ሕጂ ዝገበርናዮ፣ እንታይ ሽሙ እዩ፣ ሲለብል፣ ያኒ፣ እንታይ ኢልና ነርና? ሲለብል፣ ያኒ፣ ሲለብል፣ ኣደማምፃ ገለ ድዩ? ኣደማምፃ ወተቕጢዕ ከመይ ጌርና? ዲ፣ ባዕ፣ ዱ። ሕጂ ሰለስተ ሓርፍ እዩ ነይሩ፣ ግን ኣብ ክልተ መቒልናዮ። ኣለፍን ሃእን ከም ሓንቲ። ዲ፣ ባዕ፣ ዱ፣ ሳዕ፣ ያ፣ ለስ፣ ታ፣ ኣም፣ ሪ። ሰለስተ ሓርፍ ግን ኣብ ክልተ ምቃል ኣሎ። ጃም፣ ዓ ወይ ጃም፣ ዓን፣ ጃምዓ፣ ኹስ፣ ሪ፣ ቓር፣ ቓ፣ ያህ፣ ዲ። ሕጂ ያህ ኣርባዕተ ሓርፍ ኣብ ክልተ ኮይኑ፣ ያህ፣ ዲ። እንታይ ሕጂ ዝነግረና ዘሎ ካብዚ? እንተ ደኣ መድ ኣሎ፣ ከምዚ ዲ መድ እንተሎ ከም ሓደ ሓርፍ ይቁፅር። ፈትሓን ስኩን እንተኮይኑ ከም ሓደ ሓርፍ። من يقرأ لي ሕጂ? نبدأ. تفضل. እቲ ሃደፍ ናቱ እንታይ ሕጂ? ከመይ ጌርና ከም ነንብቦ፣ ዳሕራይ እቲ ማዕና ድማ እንተ ደኣ ዘይበርሀ ቀልጢፍና نذكر المعنى ونمشي. تفضل. ኦኬ። ኢህዲ፣ ባዕዱ፣ ሳዕያ፣ ለስታ፣ ኣምሪን፣ ጀምዐን፣ ኹስሪን፣ ቐርቀን፣ የህዲ፣ ዩቕኒ፣ ወዳዕና፣ ተዝኪረቱ፣ ቱን። ኦኬ። ተዝኪረቱን፣ ሙቕሰደቱን፣ መስቐበቲን፣ ተድሊሊን፣ ኢጥዓሙን፣ ምስኪነን፣ ዋራን። ሕጂ ዋራ ዲና ንብላ ኣብዚኣ ዋላ ዋራን? እንተ ደኣ ጠጠው ትብሊ ኮይንኪ ዋራ ትብሊ፣ እንተ ደኣ ትቕጽሊ ኮይንኪ ብተንዊን ዋራን። ዋራን። ቁርኣኑን፣ ወልፈትሑ። ኣይዋ። ሕጂ እቲ ማዕና ፍሉጥ እዩ። ሙቕሰዳ ወይ መስቐባ፣ መስቐባ الجوع الشديد، مجاعة شديدة. መስቐባ። ጥምየት፣ ጥምየት። ፋሚን። መጠን ዝሓለፈ፣ እወ፣ ፋሚን፣ መስቐባ። في يوم ذي مسغبة. ተድሊል ክሳራ ወይ ድማ፣ ያኒ፣ وجعل كيدهم في تضليل፣ ያኒ፣ ኩሉ ስርሖም ኣብ ክሳራ ገይርዎ፣ في تضليل። ካልእ እንታይ ኣሎ? ما في بعد. غرق والنازعات غرق، ملائكة تنزع، يعني، غرق بشدة، بالعذاب، بألم، እቲ ሩሕ ከተውፅኦ እንከላ፣ والنازعات، الملائكة هي تنزع الروح غرق بألم، بشدة، غرق። ካልእ፣ I think ما في ኣሎ ዶ ሕቶ? ሙቕሰዳ ድማ عليهم مؤصدة، عليهم يعني مطبقة ومقفولة، يعني ታይት ዝኾነ ተዓፅዩ ኣብኦም ባብ ናይ ጀሃነም። ሕጂ ተምሪን ናይ እንታይ ሽሙ ጌርና፣ ናይ ስኩን تمرين على الإظهار. ኢዝሃር፣ ኢዝሃር ሕጂ ኣይነገረናን እንታይ ኢዝሃር ማለት፣ ናይ ተጅዊድ ሩል እዩ ኣይበለን። ሕጂ ምናልባሽ ድሕሪ ሕጂ ክመፅእ ክኸውን እዩ ኣብቲ እንታይ ሽሙ። በስ ተምሪን ንውሰድ ናይ ኢዝሃር። ዳሕራይ ኢዝሃር እንታይ ማለት እዩ፣ እኽፋ እንታይ ማለት እዩ፣ እቲ መፅሓፍ ባዕሉ ክእትወና ክእል እዩ። ሕጂ نمشي زي ما في الكتاب፣ ከምቲ መፅሓፍ ዝበና ዘሎ ንኺድ። تفضل، من يقرأ لي؟ وانحر. وانحر. أنعمت. أنعمت، أيوة. ወንሓር መስለኒ ምሕራድ ማለት ድዩ? أيوة. إنا أعطيناك الكوثر فصل لربك وانحر. أيوة. ምሕራድ ወይ ከዓ ምቕራብ፣ ሓሪድካ ምቕራብ። أيوة، وانحر، نحر። ኣንዓምተ ከዓኒ እቲ ፅቡቕ ዝሃበካ ነገር። أيوة. ንዕማ ዝሃበካ ነገር። ሕጂ ድሕሪ ኑን፣ ኑን ኣብዚ ስኩን ኣሎ። ድሕሪ ኑን ስኩን እንታይ ሓርፍ መፂኡ ኣሎ? ሓእ። ሓእ። ኣብዚ ኸ ድሕሪ ኑን ስኩን እንታይ ሓርፍ መፂኡ ኣሎ? ዐይን። ኣይዋ። ሕጂ እቲ ሩል ኢዝሃር ኢኽፋእ ንብሎ ኩሉ ሻዕ ኑን ሳኪና ወይ ተንዊን ወይ ሚም ሳኪና። ድሕሪ እዚ ዝመፅእ ሓርፍ ንሱ እዩ ዘውስን። ሕጂ እንተ ደኣ ኑን ሳኪና። እቲ ብድሕሪኡ ዝመፅእ ዘሎ ናይ ኢዝሃር ሕሩፍ ስለ ዝኾነ እዩ። እወ፣ ንሱ እዩ። ኑን ነድምፃ ዘለና። ኣይዋ። ናይ ዐይን ናይ ኢዝሃር ስለ ዝኾነ እዩ። ሕጂ ሕሩፍ ኢዝሃር እዩ። ኣሌፍ ባታ መሰለን 28 ምስ ሃምዛ 29 ንበሎ። ካብኡ ሽዱሽተ ናይ ኢድቓም እዩ። ሽዱሽተ ናይ ኢዝሃር እዩ፣ ሓደ ናይ ኢቕላብ፣ ዝተረፈ ኩሉ ናይ ኢኽፋእ እዩ። ሕጂ ንኺድ፣ ክመፅእ እዩ ዳሕራይ ባዕሉ። በስ ሕጂ እቲ ፕራክቲስ ንግበር። ኣብቲ መፅሓፍ ስለ ዘየእተወና ክናቲ ዘለና። ኣንታ፣ ሕጂ እዚ ኑን ዘሎ ተምሪን ዓለል ዓለል ኢኽፋእ እዩ ዝብል ዘሎ፣ ምሽ? ኢኽፋእ፣ እወ። ሕጂ እቲኣ ኑን በፍንጫኻ ትቕራእ ማለት እዩ። ኣይዋ። ኣንታ። ኸይሹም፣ እወ፣ ብኸይሹም፣ በቲ ናዛል። ብኸይሹም። ኣንታ። ኣንታ እስኻ ማለት እዩ። ኩንታ ዝኾንካ ነገር። ተንሳ ምርሳዕ። ፈንሰብ እዚኣ ፈለጥኳን ኣለኹ። ፈንሰብ፣ ኢና ኣዕጠይና፣ ፈንሰብ፣ يعني اجتهد في، ألم نشرح لك صدرك ووضعنا عنك وزرك الذي أنقض ظهرك ورفعنا لك ذكرك فإن مع العسر يسر، ألم نشرح لك صدرك ووضعنا عنك وزرك الذي أنقض ظهرك ورفعنا لك ذكرك فإن مع العسر يسرا። ሕጂ ኣበይ እያ መፅያ ዘላ? فإذا فرغت ፈንሰብ። ፈንሰብ እንታይ ማለት? فإذا فرغت من العبادة فاجتهد። انصب ማለት اجتهد، اجتهد واتبعها بعبادة أخرى. يعني خلاص ገይረ ኢልካስ مع السلامة ኣይትበል። መሰለን ዒባዳ ወዲእኻ እንሸጥ፣ ድሕሪኡ ንኻልእ ዒባዳ፣ መሰለን ዙሁር ወዲእኻ ንዓስር፣ يعني انصب، يعني استعد واجتهد لها። ምቕፃል ማለት ድዩ? ምቕፃል? يعني ምቕፃል ምስ ሓቦ ወይ ምስ ጅሁድ። ምስ ጅሁድ፣ ኦኬ። ኣንሸራ። ኣንሸራ። ቀፂሉ ኣርእዩ ማለት ድዩ ኣንሸራ? ካብ ንሹር። ወይ ከዓ ተበቲኑ? ኖ፣ ካብ ንሹር ኣብ ሱረት ዓማ፣ ምሽ ኣብ ዓማ እያ ዘላ? ኣንሸራ። ኣንሸራ ዘርጊሕዎ ማለት ድዩ? ኣንሸራ፣ يعني ንሹር፣ يعني طلعوا من እንታይ ሽሙ? ካብቲ ጉድጓድ ምውፃእ? ኣይዋ፣ ንሹር፣ ኣይዋ፣ ሓሽር። ثم إذا شاء أنشره። أنشره، ኦኬ። ኦኬ። ኣንቀዳ። እዚኣ ከማን ኣይፈለጥኳን ኣለኹ። ኣንቀዳ፣ رفعنا لك ظهرك። أنقض ظهرك። ከቢድ ኮይኑ ወይ تعبك ወይ ከቢዱካ። ክብደት፣ ከብደካ ማለት እዩ። ከቢዱካ፣ ኣይዋ። أنقض ظهرك። ኦኬ። ينفخ፣ ከምዚ ጥሩምባ ክንፋሕ ከሎ። ينفخ፣ ኣይዋ። ينقلب፣ እዚ ከዓኒ ክግምጠል ከሎ ወይ ከዓ ድሕሪት ገፁ ከብል ከሎ ينقلب። ينقلب፣ እወ፣ ينقلب፣ turn on፣ ينقلب። عند፣ ምሳኻ ዘሎ ማለት عندك። عند፣ ኣይዋ። ሕጂ እንታይ ርኢና? ታእ ድሕሪ ኑን ሳክና እንታይ ሓርፍ መፂኡ ኣሎ? ታእ፣ ሕሩፍ ኢኽፋእ። ኣይዋ፣ ኣብዚ ኸ? ታእ፣ ኣብዚ ኸ? ድሕሪ ኑን ሳክና እንታይ ሓርፍ? መፂኡ ኣሎ። ሲን። ኣብዚ ኸ ድሕሪ ኑን ሳክና? ሷድ። ሷድ። ኣብዚ ኸ ድሕሪ ኑን ሳክና? ሽን። ሽን። ኣብዚ ኸ ድሕሪ ኑን ሳክና? ቃፍ። ኣብዚ ኸ ድሕሪ ኑን ሳክና? ፋእ። ኣብዚ ኸ ድሕሪ ኑን ሳክና? ቃፍ። ኣብዚ ኸ ድሕሪ ኑን ሳክና? ዳል። ኑን ሳኪና ማለት ኑን ስኩን ዘለዋ ማለት እዩ። ሕጂ እዚኦም ኩሎም ሕሩፍ ድሕሪ ኑን ሳኪና ኣብዚ ታእ፣ ኣብዚ ታእ፣ ኣብዚ ሲን፣ ኣብዚ ገለ፣ እዚኦም ኩሎም ሕሩፍ ናይ እኽፋእ። እንተ ደኣ ዝኾነ ሓርፍ ነዚኦም እንተ ደኣ መፂኦም፣ ነቲ ኑን ብኸመይ ጌርና ነውፅኦ? ያኒ ኢዝሃር ኑን፣ እኽፋእ ከምዚ 2፣ 3 ሰከንድ ዝወስድ እዩ። ኣንታ፣ እቲ ኑን እንዳጠፍአ ሽወያ ግዜ ወስድ። ኢዝሃር ግን 1 ሰከንድ፣ 1 ሓር፣ 1 ኣይብልን እየ እዚኣ። 1 ሓር፣ 1 ሰከንድ። ወዳሕራይ እቲ ኑን፣ ያኒ እቲ መልሓስ ይድረብ ልሳን ፎቅ። 1 ይጠብቕ ኣብ ላዕሊ፣ ኣብ ልዕሊ ኣስናን። 1 ሓር። ኣንዓምተ። ኣብዚ ግን ኣይመፅእን እዩ ንላዕሊ። ጋብ ኣሎ። ከምዚ ንፋስ ዝኣትዎ ጋብ ኣሎ። ኣን ኣይብልን እየ። ንፋስ ኣሎ ማእኸል። እቲ መልሓሰይሲ ንላዕሊ ኣይሃርምን እዩ። ሕጂ نعمل تمرين على القلقلة. قلقلة. أي، تفضل. تمرين على القلقلة. እሙ ረሻድ ክዲኺ? ኦኬ፣ ሶሪ። ሕራይ። በጠሻ። ኣይዋ፣ በጠሻ። በጠሻ። ሰብሓ። ሰብሓ፣ ኣይዋ፣ ሰብሓ። እታ መጀመርያ፣ ማለሽ፣ በጥሻ ዘይኮነትን። እታ ፈትሓ ኣይኮነት፣ ስኩን እያ። ስኩን እያ፣ ግን ቀልቀላ ስለ ትገብር ዘላ፣ እቲ ቀልቀላ እንታይ ማለት እዩ? ባውንሲንግ፣ እቲ ለተር፣ እቲ ሓርፍ ናይ ጣእ፣ በጥ፣ በጥ እንተኢለ፣ በጥሻ እንተኢለ፣ ብስኩን እየ ዘንብባ ዘለኹ። ግን ኣብዚ ሕጂ፣ እንተ ደኣ ኒውስፔፐር ወይ ዝኾነ እንታይ ሽሙ ከንብብ ኮይነ፣ ባጥሻ ክብል እየ። ላኪን ኣብቲ ናይ ቁርኣን ተጅዊድ እንተ ደኣ ኮይኑ፣ ሕጊ ናይ ቁርኣን ላዝም ሕሩፍ ኣሎ፣ ቁጥበ ጀድ ዝብልዎ ሕሩፍ፣ ቃፍ፣ ጣእ፣ ባእ፣ ጂም፣ ዳል፣ ሓሙሽተ ሕሩፍ እንተ ደኣ ስኩን ኮይኑ መፅዩ ወይ ሸዳ እንተለዎ፣ ቀልቀላ ንህቦ። ቀልቀላ እንታይ? ነቲ ሓርፍሲ ከምዚ ሓረካ ክህልዎ ኣለዎ። ያኒ ከምዚ ባጣሻ ስኩን ዘይኮነስ ከምዚ ንቕንቕ ዝብል ሓርፍ ክኸውን ኣለዎ። ይትሓረክ። ባጥሻ። ባጥሻ እንተኢለ ስኩን እዩ። ባጥሻ እንተኢለ ግን ነቲ ስኩን ቀልቀላ፣ ሓረካ ህቦ ኣለኹ። ከምዚ በጥሻ፣ ሓብሉን፣ ሓብሉን ኣይብሉን። ከምዚ ስኩን ምስ ሓረካ ኣሎ። ስኩን ምስ ሓረካ። በጥሻ። እወ፣ በጥሻ ማለት ሲ፣ በጥሻ፣ إن بطش ربك። በጥሻ ማለት ረብል ዓለሚን ንዝኾነ፣ ሕጂ መሰለን በጥሽ ናይዚ፣ በጥሽ ማለት أخذ الإنسان بالعذاب። እወ፣ በጥሽ ከምዚ እንቲቃም ወይ እወ፣ ከምዚ እንቲቃም፣ እያ። ሕነኻ ምፍዳይ ወይ ድማ ኣንገር ናይ ረቢ፣ ምሽ? إن بطشه أليم ይብል ምሽ ኣብ ቁርኣን? ረቢ ነቲኦም ዛሊሚን ክወስዶም እንከሎ፣ ብሽዳ እዩ ዝወስዶም፣ ብሶፍት መንገዲ ኣይኮነን ዝወስዶም። እወ። إن بطش፣ ሕራይ፣ ሰብሓን። ሰብሓን። إن لك፣ ኣብ ሱረት المزمل ረቢ እንታይ ይብል? ንረሱል صلى الله عليه وسلم፣ إن لك في النهار سبحا طويلا። ሰብሓን ጠዊላ። ሰብሓን ማለት ድማኒ ብትግርኛ ደይ? ሰብሕ እንታይ፣ ሰብሕ ከም እንታይ፣ ሰብሕ ማለት እንታይ ይመስለካ? ግዜ ከም ድላይካ ትኸዶን ትመፅን፣ ከም ድላይካ ላዕልን ታሕትን ትብለሉ ግዜ ክህልወካ እንከሎ ሰብሕ ይበሃል። ካብኡ ድማ ዝመፀ ሰባሕ፣ ሰባሕ፣ ሰባሕ ሕጂ ኣብ ስዊሚንግ ሰባሕ እንታይ እዩ ዝገብር? ምሽ ከም ድላዩ፣ ክልተ ኢዱ ንላዕሊ ገብር፣ ክልተ እግሩ ንላዕሊ ገብር፣ ከም ድላዩ ፈንጠርጠር ይብል። ሕጂ ከምኡ ማለት እዩ። ኣብ ግዜ፣ ኣብ ነሃር ሲ ኢናፍ ግዜ ኣለካ ክትሰርሕ፣ ክትጎይ፣ ክትድቅስ፣ ክትትስእ፣ ያዕኒ you have enough time። ሰብሓን፣ إن لك في النهار سبحا طويلا። ሰብሓን፣ إن لك في النهار سبحا طويلا። ሙሉእ መዓልቲ ኣለካ ማለት እዩ። ኦኬ። ሓብሉን። እቲኣ ቀልቀላ። ኣይዋ። ሰብቀን። ሓብሉን ድማ ገመድ ማለት እዩ ይብል ኣነ። ኣይዋ። ገመድ። ኣይዋ፣ ገመድ እዩ። ሰብቀን ድማ፣ ሰብቀን። ከምዚ ካብ ስባቅ ዝመፀት ድያ ከምዚ? ኣይወ ኣይወ፣ ሰብቀን እዎ። ሬስ ወይ ድማ ምውድዳር፣ ሙሳበቃ ምውድዳር ሰብቀን። ሱብሐን ድማ ንግሆ ሱብሐን። ضبحا ድማ ضبحا ካብ ምሕራድ ዝመፀት እያ። لا لا لا፣ እዚኣ والعاديات ضبحا። والعاديات ተን والعاديات ضبحا። العاديات ፈረስ ምሽ? ፈረስ። እዎ ዝዕንድራ ድምፀን። ድምፁ። ክወፅእ እንከሎ ገለ ክትብል እንከላ እቲ ድምፂ ናይ ፈረስ والعاديات ضبحا። ኦኬ፣ عبدا፣ عبدا ድማ ስሌቭ ናይ ረቢ ወይ ድማ ዓብድስ ዓብድ ባርያ ረቢ ማለት እዩ። عبدا። عدن ድማ ገነት ማለት እዩ። ገነት። ኣይዋ፣ جنات عدن እዎ። ሽም ናይ ጀና። ገነት። قدحا ድማ قدحا قدحا ድማኒ فالموريات قدحا። ተፍሲራ ረሲሐያ። قدحا እቲ እግሪ ናይ ፈረስ ክትጎይ እንኮላ ምሽ تضرب الأرض ከምዚ ሓዊ ዓይነት ይወፅእ፣ شرارة ናይ ፍሪክሽን ናይ እግራ ምስ መሬት ምሽ ወይ غبار ገለ ወፅእ ወይ قدحا። እዚ ቁሩብ ክብድ ኢሉ እዩ እዚ ቮካብላሪ ናይ ዘሎማ። እዎ ናይ ቁርኣን ስለ ዝኾነ እዩ። ናይ ቁርኣን ስለ ዝኾነ። نقعا እዚ ኤቭሪደይ ትጥቀመሉ ይኮነን። نقعا ድማ ነቲ ምንባብ ጥራሕ ኢና እምበሪ نقعا ድማ نقعا ንሳ ድማ ካብ ሱረት فأثرن به نقعا። نقع እንታይ ሽሙ እዩ? እቲ ደሮና ናይ ንሳ ክትጎይ እንኮላ ዝወፅእ ደሮና ናይ ፈረስ። أبقى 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 እታ ቀልቀላ ኣብ ባእ እያ ዘላ ምሽ? أبقى። ባእ እያ ዘላ እዎ፣ أبقى። أبقى ድማ ዝፀንሐ ማለት እዩ። يدعو يدعو ድማ ይፅዋዕ ማለት እዩ። تجري ትጎይ تجري። اقرأ اقرأ ድማ ኣንብብ። فارغب فارغب ቀልቀላ ኣላታ እዚኣ መጨረሽታ ምሽ? فارغب ኣሎ فارغب ድማ ኣሎ ምሽ? وإلى ربك فارغب እንታይ? فإلى ربك فارغب ተመለስ ወይ ዱዓ ግበር ወይ اجعل رغبتك في جميع شؤونك إلى الله، ارغب إليه. ኣይዋ ኦኬ። أقسم أقسم የምሕል ማለት أقسم። ኣነ ምሕል أقسم። ኣነ የምሕል أقسم أقسم بالله። يبدئ يبدئ يبدئ። ኣይዋ ፅቡቅ ኣሎ። يبدئ። يبدئ። ያ ዩብ ኣይኮነን ዩብ። ይጅምር። سطنا سطنا ድዕላ እዚኣ ሰሚዐ። እዚኣ ንሱ በስ ነቲኣ ቀልቀላ ከምፅእ እምበር ንሳ فوسطن እያ ነይራ። فوسطن به فوسطن به። ግን ንሱ ሕጂ እቲ ማዕና ኣይኮነን ዘገድሶ፣ እቲ ናይ تمرين القلقلة ስለ ዝኾነ የምፅእዋ ጥራይ እምበር ንበይና سطنا ማዕና የብላን። ኣይዋ فوسطن به جمعا። يدخلون يد ኣይዋ يد يدخلون ይኣትዉ። خلقنا خلقنا ድማ ኸሊቕና ፈጢርና። نطفة نطفة ድማ نطفة ሲ ንጣብ እንታይ እሞ ክንብሎ ንጣብ ገለ። نطفة نطفة خلقناه من نطفة እያ። زجرة زجرة ድማ زجرة ድማ እንታይ ማለት እዩ زجرة زجرة? እንታይ ሽሙ እያ? والنازعات ምሽ? ካብ والنازعات ድያ? فإنما هي زجرة واحدة። زجرة ኦኬ ከምዚ ሓንሳብ መሰንበዲ ገለ زجرة ገለ ኦኬ። ያ زجرة نفخة واحدة ወይ صيحة واحدة فإنما هي زجرة። زجرة واحدة እወ። أبوابا ኣብ ኣብ ብ ኣብ መጀመርታ أبوابا መዓፁ ማለት እዩ። والفجر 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 ድማ ንግሆ ማለት እዩ። والفجر وليال عشر።